ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? መደባትና ከመይ ኣሎ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ መደብና እምበኣር ከም መቐጸልታ ናይቲ ኣብ ዝሓለፈ ፈነውና ዘቕረብናልኩም ንብዓት ጥልመታ ልብ ወለዳዊት ዛንታ መበል 31 ናይ መወዳእታን ክፋላ ኢና ሒዝናልኩም መጺና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ከም ዝፍለጥ ኣብ ዝሓለፈ መበል 30 ክፋል ትሕዝቶ ልብ ወለዳዊት ዛንታ ንብዓት ጥልመታ መልኣክ ናብ መደበር ፖሊስ መጸዊዒኡ ምኽንያት በቲ መርማሪ ምስ ተነግሮ ኣዝዩ ከም ዝጓሃየን ብስንባደ እውን ከም ዝወደቐን ብዝተገብረሉ ሕክምናዊ ሓገዝ ድማ ደጊሙ ናብቲ መደበር ፖሊስ ከም ዝተመልሰን ብዛዕባ እቲ ኩነታት ንቤንሁር ከም ዝጥርጥሮ ነቲ መርማሪ ፖሊስ ከም ዝሓበሮን ወይዘሮ ኣልማዝ ብጎረባብተን ተሓጊዘን ጓለን ናብ ዝነበረቶ ክፍሊ ከም ዝበጽሓን ብኩነታት ጓለን እውን ኣዝየን ከም ዝጓሃያን ሰሊሆም ድሕሪ መዓልታት ዝወሰደ ሕክምናዊ ክንክን ዝወረደ ሓደጋ ከቢድ ብምንባሩ ከም ዝዓረፈትን ድሕሪ ዕረፍታ ወይዘሮ ኣልማዝ ክረኽባኣ እንከለዋ ምስኣ ዝነበረ ንብረት ንመልኣከ ንኸርእየኦ ሒዘኖ ከም ዝመጻን ሰምሃር እውን ክትበጽሕ ምስኡ መጽያ ብምንባራ ነቲ ሒዘንኦ ዝነበራ ንብረት ምስ ረኣየት ሓድሽ መርድእ ከም ዝተነግረት ኣምሪራ ከም ዝበኸየት ኢና ተኸታቲልና ነይርና። መበል 31 ናይ መወዳእታን ክፋል ልብ ወለዳዊት ዛንታ ንብዓት ጥልመታ ትቕጽል። ሰምሃር ብዘይተጸበየቶ ኩነት ኣብ ግዝያዊ ኮማ ኣትያ ሳልስታ ዓራት ሓዘት። ኩሉ ነገራት ሓደ ድሕሪ ሓደ እናሰዓበ ብዘይተጸበየቶ መንገዲ ምኽሳቱ ጨሪሳ ምስ ዕድላ ኣብ ምምራር ነበረት። መርሃዊ እቲ ንህይወታ ኣብ ዓዘቕቲ ዝሸመመ ኣፍቃሪኣን ኣቦ ህላውነታ ዘየረጋገጸት ውላዳን ብቕትለት ሰብ ገበነኛ ኮይኑ ስለ ዝተረኽበ ኣብ ቤት ማእሰርቲ ነበረ። ንፍርዱ እውን ምስቶም ዝሰምዑ ኣብ ቤት ፍርዲ ዝነበሩ ከም ሰባ ኮይና ተኸታቲላቶ እያ። ነቲ ኣብ ልዕሊኣ ዝሰዓበ ስምብራት ዝገደፈ ተግባራት እውን ብዝተዋህቦ ፍርዲ ዕግብቲ ምዃና ንነብሳ ኣእሚናታ እንከላ ድማ እዩ ካልእ ሙሉእ ህይወታ ዘጸልመተ ኩነት ዝፈለጠት። ሰምሃር ብኸቢድ ብዕጋገ ካብ ደቂሳትሉ ዝነበረት ዓራት በተጊላ ተንሰት። እቲ ኣብ እንዳ ወይዘሮ ኣልማዝ ዝረኣየቶ ንብረት ብሓቂ እቲ ንህፃን ጓላ መደርበይ ዝተጠቕመትሉ እንተነይሩ እንታይ ከም እትኸውን ትፈልጥ ኣይነበረትን። መልኣከ ሳልስቱ ስራሕ ከይኣተወ ካብ ጎና ኣይተፈልየን። ብስንባደ ክትስእ እንከላ ድማ ዓይና ዓይና ክሕሉ ኣብ ጎና ዓራታ ነበረ። ኡፍ፣ ተመስገን። ተሲእኪ ሰምሃረይ። መልኣከ ተቐሊዓ ናብ ፖርታ ከም ዝመጸት ኩዕሶ ቁልጡፍ ግብረ መልሲ ብምሃብ ብኽልተ ኣእዳዉ ቆሊቡ ናብ ሕቑፉ ሸጎጣ። ልዕሊ ኩሉ ድማ ተበራቢራ ምርኣዩ ሰማይ ዓሪጉ ዝነበረ ሻቕሎቱ ናብ ንቡር ተመልሰ። ንዓኣ ክሕሉ ነብሱ ረሲዕዋ ስለ ዝነበረ ጸማልያ መሲሉ ነበረ። ሰምሃር ካብ ሕቑፎ መልኣከ ብሓይሊ ብምፍላይ ንኸባቢኣን ዝነበረቶም ቦታ ብትኹረት ተዓዘበት። ኣብታ ቤት ተሰኒዱ ዝነበረ ሕሉፍ ዝኽርታት ጓላ ልክዕ ከም ማሕታ በርቂ ኣብ ኣእምሮኣ በለጭ ብምባሉ ድማ መሊሳ ተረበሸትን ናይ ተስፋ ምቑራጽ ስምዒት ወረራን። መልኣከ፣ ጓለይ፣ ጓለያ፣ እመነኒ ጓለያ ሰሊሆም። ካብቲ ብሓይላ ዝወጸቶ ሕቑፈ መልኣከ ተመሊሳ ገዓረት። እዚ ኣረሚን ብዕድለይን መጻኢየን ተጻዊቱ ከይኣክል ህይወት ጓሉ ድማ በሊዑ። ኣነስ እንታይ ዓይነት ዕድል ዝተዓደልኩ ቅርስስቲ ፍጥረት እየ። ትሪ ቃናኣ ንልቢ መልኣከ ከም ኲናት በሲዑ ከድምዮ ኣይደንጎየን። ዋላ እኳ ትዛረብ እንተነበረት፣ ትብሎ ዝነበረት እውን ዘይክኸውን ይኽእል እዩ ዝብል ግምት የሕዲሩ፣ ኣብ ካልእ ስምዒት ከይኣቱ ነብሱ ረጋጊኡ ክምልሰላ ሓሰበ። ከመይ ኢልኪ ከምኡ ትብሊ ሰምሃረይ? ንብረት ርእየልኪ ጥራይሲ ስለምንታይ? ዘረብኡ ክውድእ ረጊኣ ክትሰምዕ ኣይከኣለትን። ኮለፈቶ። ስለምንታይ? እንታይ መልኣከ? ፍጹም መሲልኒ ኣይኮንኩን ዝዛረብ ዘለኹ። ምሽ ብሓደ ኢና ርኢናዮ እቲ ዘንቢልን ዝሓዞ ንብረትን። ኣይኮናን ዲና? ልክዕ እዩ። ንሱ እዩ። እዋይ ኣነ ቅርስስቲ። እዋይ ኣነ በትኪ። በቃ ሕጂ ደኣ እንታይ ተሪፍኒ? እዚ ኣረሜን ኩሉ እንድዩ ዘሚትኒ። መንፈሳ ርግኣት ሰኣነ። ኣንታ ፈጣሪ፣ ነዚ ክርኢ ኢኻ ክሳብ ሕጂ ዓቒርካኒ ጸኒሕካ? ርእሳ ኣንቃዕሪራ ምስ ፈጣሪኣ ኣብ ምምራር ኣተወት። ብሕጂ ዝነብሮ ህይወተይ ትርጉም የብሉን። ንዓይ እውን ውሰደኒ እንዶ። እናረኣየትን እናሰምዐትን ዓለም ከም ኣፍ ዑንቂ ጸበበታ። ድሕሪ ጓላ ክትስዕብ እውን ተመነየት። ብዝወረደኪ ኩሉ ከተመስግኒ እዩ ዝግባኣኪ። ተመሊስኪ ድማ እምቧእ። ናይቲ ኩሉ ሽግር መበገሲ ንሳ ስለ ዝነበረት፣ ብጠንቃ እንተተቐጽዐት ምስ ፈጣሪ ይውግን እምበር፣ ምስኣ ኮይኑ ጽቡቕ ኣለኺ ዝብል ኣይነበረን መልኣከ። ንብዓትኪ ውሒጥኪ የእምሮኺ ብግቡእ ኣስርሕዮ ሰምሃር። ኣነ ድማ ብግቡእ ኩሉ ይረኣኽዎን። ሃንደበት ሃለዋትኪ ምስ ኣጥፋእኪ፣ ንዓኺ ቀዳማይ ረድኤት ትረኽብሉ እምበር፣ ስለምንታይ፣ ብኸመይ ክብል ንብረት ኣብ ዘንቢል ዝነበረ ክፍትሽ ግዜኡ ኣይነበረን። እዘን ክልተ መዓልቲ ጽቡቕ ጌርኪ ተረጋግኢ እሞ፣ ንዝያዳ ምጥላል ብሓደ ኬድና ዳግማይ ነረጋግጽ። በላ፣ ልዕሊ ኩሉ እቲ ትብሎ ዝነበረት ሓቅነቱ ንምርግጋጽ ዝድግፍ መልሲ ከይሃበ፣ ውራይ ጥዕና ክትገብር እናተማሕጸነ። ሰምሃር፣ መልኣከ ክዛረባ ምስ ንብዓት ኣዒንታ ትረባረብ ነበረት። ተሃንጥያ ብጥልመት ዝተሰብረ ቀልባን ዝወሓዘ ንብዓታን ጓላ ረኺባ ክትጽግኖን ክትሕብሶን እዩ ነይሩ ትምኒታ። ዓለም ግን ፍትሓዊት ኮይና ክትድብሳ ኣይከኣለትን። ንነብሳን ነታ ሕማቕ ስጉምቲ ክትወስድ ዘንቀለትላን መዓልቲ ድማ ረጊማ ምጽጋብ ሰኣነተን። ብግቡእ ተሰንቲሩ ዝነበረ ጸጉራ ብኽልተ የእዳዋ እናነጸየት ክሳብ ርእሳ ቃንዛ ዝፈጥረላ ነጸየቶ። ሰምሃር፣ እንታይ ኢኺ ትኾኒ ዘለኺ? በስመ ኣብ ኢልካ ርግእ ምባል ምምዛን ክጠፍኣኪ? መልኣከ በቲ ተርእዮ ዝነበረት ቁሩብ እንተቐጺላ የእምሮኣ ከይትስሕት ተሰከፈ። ሰምሃረይ፣ ኣብ ኩሉ እዋን ኣብ ጎንኺ ኮይነ ጸገምኪ ከዋጽኦ እንተ ደኣ ኮይነ፣ መጀመርታ ንስኺ ነብስኺ ክትፈልጥን ነቲ ብሓጢኣትኪ ዝቐጽዓኪ እግዚኣብሄር ድማ ከተመስግንን እዩ ዘለኪ። በጃኺ ሰምሃረይ፣ ንብዓትን ጸርጸርን ተወሳኺ ሽግርን መከራን እዩ። እናጸናንዐ ነቲ ድሮ ብኢዳ ፋሕፋሕ ዘበለቶ ጸጉራ ቀሪቡ ጠርነፈላ። እንታይ ዶ ተሪፍኒ እዩ መልኣከ? ፍረ ማህጸነይ! ኢላ ከይቀጸለት፣ ብልዑል ድፍኢት ዝሰሓግ ዝነበረ ስምዒታ ንመልሓሳ ተኪኡ ብንብዓት ውሽጣ ክትገልጽ ደፋፍኣ። ኣዝዩ ብዙሕ። እንታይ ከሎ ብገዛእ ፍቓድኪ ዝኸውንን ዘይከውንን። ኩሉ ዋና ኣለዎ ሰምሃር። ሕጂ ኩሉ ግደፍዮ። እዛ ማይ እሞ ስተያ፣ ቤተክርስትያን ኬድና ድማ ሕልናዊ ወቐሳኺ ገሊጽኪ፣ ዝተረፈ ከጸብቐልኪ ጸሎት ክተብጽሒ። መልኣከ ብኬሪ ማይ ናብ ከንፈራ ብምጽጋዕ፣ ብብኻት ደሪቖም ዝነበሩ ከንፈራን ጎረሮኣን ከተጥልል ብኢዱ ጎርዳዕ ከም ተብል ገበረ። መልኣከ ልዕሊ ዓቕሙ ዝኾኑ ነገራት ምስ ዘጋጥሞ፣ ካብ ምስ ሰብ ክማኸር፣ ኩሉ ንፈጣሪኡ ሂቡ ሻቕሎቱ የዕርፍ ብምንባሩ፣ ድሕሪ ክንደይ ምክርኻር፣ ተተሓሒዞም ዘገም እናበሉ ናብ ቤተ ክርስቲያን ቅድስቲ ማርያም ኣምርሑ። ንንውሕ ዝበለ ደቓይቕ ኣብታ መጀመርታ ዝተራኸቡላ፣ ኩሉ ክቕየር፣ ንሳ ግና ዘይተቐየረት ገረብ ኮፍ ኢሎም፣ መምስ ገዛእ ርእሶም ኣብ ህልም ዝበለ ሓሳብ ተጸምዱ። ብመሰረት ስምምዖም፣ መልኣከን ሰምሃርን ድሕሪ ሳልስቲ ተመራሪሖም ናብ ቤት ወይዘሮ ኣልማዝ ኣቕንዑ። ወይዘሮ ኣልማዝ ንሰምሃር ምስ ረኣያ፣ ካብ ተኾርምየን ሓዘነን ዘሕለፋሉ ዝነበራ ምድሪ ቤት ብድድ ብምባል ብጽቡቕ መንፈስ ተቐበልኦም። ቅድሚ ሰሙን ኣብ ቤተን ብዝተኸስተ ክስተት ድቃስ ዝበሃል ከም ዘይነበረን ዝነበረን ሻቕሎት ኣብ ገጸን ይንበብ ነበረ። ዋላ እኳ ካብ ብህጻና ሓርኣን ሽንታን ጸሪገን ክንዲ ሰብ ዘእከላኣ ሰልዮም ምጥፋኣ ልዕሊ ማንም ንዕአን መዓንጣ ከብደን ተሕረረን፣ ኮይኑ ተሪፉ ግና ቀንዲ ወላዲታ ብህይወት ከለዋ ከፍልጣኣ ምስታ ተኣምራታዊት ዘንቢል ከላልያኣ ኣብ ትጽቢት እየን ነይረን። ተኣምራት ፈጣሪ ብዙሕ ስለ ዝኾነ ድማ ሓቀኛ ኣደ ሰሊሆም ፈጣሪ ጎቲቱ ናብ ቤተን ሰሓበለን። ብሕማቕ ኣጋጣሚ ምዃኑ ግና ሓዘነን መሊሱ ክገድድ እምበር ክሰክን ኣይከኣለን። ጓለይ ኢልኪ ኢኺ ሃለዋትኪ ኣጥፊእኪ ድራረይ። ኮፍ መበሊኦም ምስ ሓዙ ህድኣት ዘለዎ ልቕሶ እናልቀሳ ዘረባ ጀመራ ወይዘሮ ኣልማዝ። ንሰምሃር ተኲረን ተጠመታኣ፣ ክሳብ ሽዑ ኣብ ዓዘቕቲ ቅዛነት ምንባራ እውን ክበርሃለን ከኣለ። መንፈስ ሰምሃር ካብ ኣካላ ተነጺጉ ስጋ ዝለበሰ ኣካላ ጥራይ ኣብቲ ቤት ከም ዝነበረ ኮይኑ ተሰምዐን። ዋላ እኳ ከም መእተዊ ቃል እንተምሎቓ፣ ሰምሃር ትኹን መልኣከ ግና ስቕ ኢሎም ካብ ምስማዕ ዝኾነ ክብሉ ኣይከኣሉን። ከመይ ከመይ እዩ ድራረይ? ገለ እባ በልኒ? ወይዘሮ ኣልማዝ ከብድኻ ዝበልዕ ቃና ዘለዎ ሕቶ ዳግማይ ወርወራ። ኣብቲ ቤት ክልቲኤን እምበር ሳልሳይ ዝነበረን ኮይኑ ኣይተሰምዐንን። እታ ዘንቢል ጓለይ ዝሓዘት ጽቡቕ ገይረ እየ ዝዝክራ። ብርግጽ ድማ ኣብ ውሽጣ ዝኾነ ቀንጠሜንጢ ኢላ ዘረባኣ ምስ ጀመረት፣ ዝሰርነቓ ትንፋስ ክቐጽል ኣይከኣለን። ኣክንድኡ፣ እቶም ንግዚኡ የዕሪፎም ዝነበሩ የዒንታ ቃላት ሰሪዖም ዛንታ ሕሉፍ ዝዛረቡ ክመስሉ ጃሕጃሕ በሉ፣ ድንድሉ ከም ዝተሰብረ ዲጋ። እዋእ ኣቲ ሰምሃር፣ እንታይ ድና ተረዳዲእና መጺና? መልኣከ ሓንሳብ ክትነብዕ እንተጀሚራ ስቕ ክትብል ከም ዘይትኽእል ተረዲኡ፣ የዒንቱ ብምፍጣጥ ተሪር ቀጻዒ ቃና ፈነወ። ኣብቲ ቤት ካብ ዝኣቱ ንመጀመርታ ግዚኡ ኣፉ ከፈተ። ዝኾነ ብኻድ ድማ ከረዳድኦም ከም ዘይክእል እምንቶ ነበሮ። ምናልባት እቲ ትብሎ ዘላ ሓቅነቱ ክረጋገጽ እንተኾይኑ፣ ህድኣት መጀመርታ ዘድሊ ምንባሩ ስለ ዝፈለጠ፣ ነዊሕ ከይቀጸለት ገኒሑ ስቕ ኣበላ። ምኽኣል እንደ ስኢነ፣ እንታይ እሞ ክገብር ኢልካኒ እታ መልኣከ ሓወይ? ካብ ኣፍንጫኣ ዝወርድ ዝነበረ ጸረርታ ብሶፍት ገይራ ደረዘት። ኩሉ ዘይርድኣኒ ኣይኮነን፣ ግን ህድእ ኢልካ ከተዕልሊ ምስ እትኽእሊ ኢኺ እትደልዮ ዘለኺ ነገራት ክትረኽብዮ ትኽእሊ። ልዕሊ ኩሉ ድማ ነደይ ኣልማዝ ከኣ ኣባረኢ። እተን ገፊሕ ዓራት ገዲፈን ኣብ ባይታ ኮይነን ሓዘነን ዘሕልፋ ዝነበራ ወይዘሮ ኣልማዝ ደድሕሪኣ ስዒበን ድፍእ ኢለን ክቑዝማ ስለ ዝጀመራ ከብዱ በልዐኦ። ደሓን ግደፋ መልኣከ ወደይ፣ መዓስ ዘየንብዕ ኮይኑ ገጢሙና ዘሎ። ኣይ፣ ኣይዚ ኣረሚን። ነቲ ብጭካነ ህይወት ጓለን ቀዚፉ ኣብ ቤት ማእሰርቲ ተዳጒኑ ዝነበረ መርሃዊ ብዓይኒ ሕልና እናዘከራ ርእሰን እናነዋነዋ ሓረና። ብዘይካታ ዘንቢል ጽቡቕ ገይረ ዝዝክሮ ከም ኣምባር ናይ ክሳድን ሓጺር ጽሑፍ ዝሓዘለት ሰታሪትን ነይረንኣ። ንሰንከ ኣለዋ ዶ? 100 ሚእታዊት ርግጸኛ ኮይና ሕቶ ሰዓበት። እወ ዝብል መልሲ ክህልወን ምሉእ ተስፋ ኣንቢራ ድማ ካብ ኣፈን ዝወጽእ ንኽትቆልብ ፍጹም ቅላዕ ከም ዝጽበ ፖርቴለ ምሉእ ኣካላታ ናብ እዝኒ ቀይራ ተጸበየት። ወይዘሮ ኣልማዝ ብልክዕ እቲ ትብሎ ዝነበረት ሰምሃር ኣብታ ዘንቢል ከም ዝነበረን ክሳዕ ሽዑ ከይተተንከፈ ኣብኡ ብምንባሩን ለካ ከብዲ ወላዲ ባዕሉ እዩ ዝዛረብ እናበላ ብውሽጠን ተዘሚትና እንዲና ዘሚቱና ብምባል ንልክዕነት ዝኽርታት ሰሊሆም ውላዳ ከም ዝኾነት ዝገልጽን በቲ ዝነበረን ዓቕሚ ሓያል ክበሃል ዝከኣል ኣውያት ፈነዋ። ብጽሞና ንመልሰን ክሰምዑ ኣብ ተጠንቀቕ ዝነበሩ ሰምሃርን መልኣከን ቃነአን ሓቂ ዝገልጽ ምንባሩ ምስ ፈለጡ ሓቢሮመን ብሓባር ኣልቀሱ። ሰምሃር ኩሉ ውሽጢ ሕሩር ኮይንዋ ሃፈስትኡ ንውሽጣ ኣቃጸሎ። ሞት ንቡርን ዘይተርፍን ሓደ ጸጋ ናይ ወዲ ሰብ ምዃኑ ትኣምን እኳ እንተነበረት፣ ሞት ኩሉ ነገራታ ዘይጸገበታ ውላዳ ግና በቲ ደም ዘንብዓ ንሰምሃር ኣፍቃሪኣ፣ ንሰሊሆም ድማ ኣፍቃሪኣ ዝኾነ ብስም ቤንሁር ዘታልላ ዝነበረ መርሃዊ ምፍጻሙ፣ ልዕሊ እቲ ምስ ተጠልመት ዝነብዓቶ ንብዓት፣ እቲ ንመወዳእታ ግዜ ትነብዖ ዝነበረት መርድእ ዘይወጽእን በሰልኡ እናሓደረ ዝወግእን ኮይኑ ኣብ ህይወታ ተሰነደ። ሰምሃር ግቡእን ልዕሊ ግቡእን ንጓላ ስእላ 10 ሳዕ እናረኣየት ሓዘነትላ። ዳርጋ ናብ ዓቢ ውራይ ዝገማገም ዓስር እውን ገበረትላ። ነቲ ብዓንተቦኡ ሕነኣ ክትፈዲ ኢላ ዕላማኣ ከየስመረት ኣብ ትሕቲ ቀይዲ ዝነበረ መርሃዊ፣ ብዘይካቲ ምትላል ስም፣ ዘይፍቑድ መሸጣ ሹሻን ምብልሻው መንእሰያትን፣ ብገንዘብን ጽባቐን ግብዝንኡ ብምጥቃም ደቂ ኣንስትዮ ምብልሻውን ነብሲ ምጥፋእን ተደራረብቲ ገበን ንሕልፈት ተኣሲሩ ዝነበረ መርሃዊ፣ ተዓጽዩ ዝነበረ ፋይሉ ክኢላታት ሕጊ ኣኽቲታ ዳግማይ ተኸፊቱ ጉዳይ ከም ዝረአ ገበረት። ካብ ዕለታት ሓደ መዓልቲ ድማ፣ እቲ ዝተወሰኾ ካልእ ዝዓበየ ክሲ ዝወዓለ ቤት ፍርዲ፣ ቀታሊ ውላዱ ክብል ናይ ሕልፈት ሕልፈት ዝብል ተሪር ፍርዲ ሂቡ ፋይሉ ክዓጽ እንከሎ፣ መርሃዊ ንባዕሉ ዘይተጸበዮ ብምንባሩ፣ ሃለዋቱ ኣጥፊኡ ኣብታ ፍርዱ ዝሰምዓላ ዝነበረ ንድሕሪት ዘርሓጥ ኢሉ ወደቐ። እቲ ብድሕሪት ዝነበረ ዓንዲ ተቐቢሉ ወተክ ክሳዱ ስለ ዝሃረሞ፣ ከየምለሰ ህይወቱ ሓለፈት። ሰምሃር እውን እቲ ልዕሊ ዓቕማ ኮይኑ ዝነበረ ጉዳይ ካብ ግዜ ናብ ግዜ ነፍሲ ወከፍ ዝኽሪ እናገደፈ የእምሮኣ ስለ ዘናወጾ፣ ኣብ ሆስፒታል ቅድስቲ ማርያም ግቡእ ሕክምናዊ ኣልያ ተገብረላ። እቲ ኪዳኑ ዘይበትኽ መልኣከ ኣብቲ ግዜ እቲ እውን ኣብ ጎኒ ሰምሃር ብምዃን ዝያዳ ካልእ እዋን ሰብኣውነቱን ሓልዮቱን ወፈየላ። ሰምሃር ድሕሪ ግዜ ናብ ንቡር ጥዕናኣ ስለ ዝተመልሰት ካብቲ ሆስፒታል ወጸት። መልኣከ ኩሉ ሕሉፍ ህይወት ሰምሃር ከቢድ ምንባሩ ይፈልጥ ስለ ዝነበረ፣ ሰብ ክኾናን ሰንኪ ጥልመትን ሞት ናይ ጓላን ዝሰንበረ ልባ ንምድባስ ድማ ከምቲ ግቡእ መስርሕ ብምጥቓም ንብዓታ ንምንቃጽን ልባ ንምርስራስን ዘለኣለማዊ ኪዳን ኣሰረላ።